ሰላም ሰላም፣ ከመይ ኣለኹም ዝተኸበርኩም ናይ ቴክ ኣፕ ቻናል ተኸታተልቲ? ሎማዓንቲ ሓደ ፍልይ ዝበለ ፕሮግራም ሒዘልኩም መፅእ ኣለኹ። እዚ ፕሮግራምና ሶፍትዌር ከመይ ጌርና ክራክ ንገብር ማለት እዩ። ሓደ ኤግዛምፕል ሶፍትዌር ሒዘልኩም መፅእ ኣለኹ። ከመይ ጌርና ክራክ ንገብሮ ሶፍትዌር እንታይ እዩ? ኢንተርኔት ዳውንሎድ ማናጀር። ኢንተርኔት ዳውንሎድ ማናጀር ን30 መዓልቲ እዩ ፍቓድ ዝህበና መጀመርያ ኣብ ኮምፒውተርና ክንፅዕን ከለና። ድሕሪ 30 መዓልቲ ላይሰንስ ወይ ከዓ ሰሪያል ናምበር ይጥየቐና እዩ። ሰሪያል ናምበር ድማ ብናፃ ኣይኮነን፣ ካብ እቲ ናይ ባዕሎም ናይ ሳይት ባዕሎም ገዚእና ኢና ክንጥቀም ንኽእል። እና ከመይ ጌርና ክራክ ንገብራ? ሓደ እቲ ሶፍትዌር ከመይ ጌርና ክራክ ንገብር ዝብሎ ኤግዛምፕል ንምርኣይ ደለየ። ካልኣይ ከዓ ኢንተርኔት ዳውንሎድ ማናጀር ኣንሊሚትድ ዝኾነ ቪድዮታት ዳውንሎድ ንምግባር ማለት መዓልቲ ገደብ ዘይብሉ ማለት እዩ። ካብ 30 መዓልቲ ንዓቐብ ክሳብ ኮምፒውተርና ዘሎ ክንጥቀመሉ ንኽእል ከመይ ጌርና ዝብል እዩ። ፕሮግራምና ቅድሚ ምጅማርና ሎሚ ሓደሽቲ መጻኹም ቻናልና ሳብስክራይብ ብምግባር እዛ ናይ ደወል ምልክት እውን ብምጥዋቕ ይከታተሉና፣ ነመስግን። ስለዚ ናብ ትሕዝቶና ክንኣቱ። ናይ ሎማዓንቲ ትሕዝቶና IDM እዩ። IDM ከመይ ጌርና ክራክ ንገብሮ ማለት እዩ። ካልኦት ሶፍትዌራት እውን ላይክ ዛት ማለት እዩ። ካልኦት ሶፍትዌራት እውን ከመይ ጌርና ክራክ ንገብር። ቅድሚ ሕዚ ቪድዮ ኣዘጋጅየልኩም ነይረ፣ ከመይ ጌርና ብዶላር ወይ ድማ ዝሽየጡ ሶፍትዌራት ብናፃ ከመይ ጌርና ዳውንሎድ ንገብርና ንጥቀም ዝብል ቪድዮ ሰሪሐልኩም ነይረ። እታ ቪድዮ ኣብዚ ናተይ ቻናል እዚ ንሳ ክትርእይዋ ትኽእሉ ኢኹም፣ ከመይ ጌርና ካበይ ነወርዶም ዝብል። ዝኾነ ሕዚ ንኣብነት IDM ምውራድ ተደሊና፣ ኢንተርኔት ዳውንሎድ ማናጀር ወይ ድማ ኣዶቢ ፎቶሾፕ ተደሊና ሰርች ንገብር ኣብዚ ናይ ቶረንት ሳይት ማለት እዩ። ክራክ ዝኾኑ ሶፍትዌራት ነውርደሉ መብዛሕትኡ ግዜ። ስለዚ ኢንተርኔት ዳውንሎድ ማናጀር ክራክ ኢልና ዳውንሎድ ንገብር ማለት እዩ። ኣብዛ ቀዳማይ ዘርአኹም፣ ኣብ ዝሓለፈ ዘርአኹም ማለት እየ። ኣብኣ ከምኣ ጌርኩም IDM እንዲያም ኣብኣ ሳምፕል ርኢኩም ነይረ፣ ዳውንሎድ ከመይ ገይረ ከም ዝገብራ። ስለዚ እታ ዳውንሎድ ዝገበርኩ ኣብ ዝሓለፈ፣ ሕዚ ከመይ ገይረ ክራክ ይገብራ ዝብል እዩ ስቴፓት። ኢንተርኔት ዳውንሎድ ማናጀር ንምፅዓን ቀሊል ነገር እዩ፣ ታራ ኢንስታሌሽን እዩ። ግን ከመይ ጌርና ክራክ ንገብሮ፣ እሱ እውን እትፈልጥዎ ሰባት እንኳን ቀሊል ነገር እዩ። ስለዚ ዘይፈልጥዎ ሰባት ኣለዉ፣ ብዙሕ ግዜ ናይ ይቕንዮም፣ IDM 30 መዓልቲ ሓሊፉስ እንደገና እንትን ይብለኒ ኣሎ፣ ሰሪያል ይጥይቐኒ ኣሎ፣ ታገብሮ ምናምን ዝብል ብዙሕ ሰባት ይጥይቑኒ እዮም። ከመይ ጌርና ክራክ ንገብሮ ማለት እዩ። ሕዚ ንሱ ከይጥይቐና ኣንሊሚትድ ዝኾነ ቪድዮታት ይኹን ኣፕሊኬሽናት፣ ሶፍትዌራት፣ PDFኣት፣ ፓወርፖይንታት ካብ ኢንተርኔት ክነውርድ እንተለና ብጣዕሚ ዝጠቕመና ኢንተርኔት ዳውንሎድ ማናጀር ብጣዕሚ ይጠቕመና፣ ፈጣን እውን ስለ ዝኾነ ኣብ ማንም ሰብ ኮምፒውተር ዝጥቀም ኢንተርኔት ዳውንሎድ ማናጀር ክህልዎ ሪኮመንድ ይገብር ማለት እዩ። ፈጣን እዩ ዳውንሎድ። ሓደ ብብራውዘር እውን ዳውንሎድ ክንገብር ንኽእል ኢና ዝተወሰኑ፣ ግን ከም IDM ኣይኸውን። IDM ፈጣን እዩ፣ ሓደ ቶሎ የውርደና ንክንጥቀም። ከመይ ጌርና ክራክ ንገብሮ? ንሱ ከዓ ን30 መዓልቲ ስለ ዝፈቕደልና ካብኡ ንዓቐብ ክንጥቀም ተደሊና እንታይ ንገብር ዝብል እየ ከርእየኩም። ተኸታተሉኒ በሉ። ናብዛ ሶፍትዌር ከርእየኩም። ዝሓለፈ ዘውረድክዋ ኣላ ኣብዛ ቶረንት ማለት እዩ። ኣብታ ሓንቲ ቪድዮ ካብኣ ክትከታተሉ ትኽእሉ ኢኹም ከመይ ጌርካ ከም ዘውረድክዋ። ኢንተርኔት ዳውንሎድ ማናጀር ትብል ኣብዚ። ኢንተርኔት ዳውንሎድ ማናጀር ኦፕን ይገብራ። እዚኣ ኦፕን ምስ ገበርክዋ ኣብ ታሕቲ IDM 633 ቢልድ 3 ትብል እኒሃ። እዚኣ ኣፕሊኬሽን ትብል ኤክስቴንሽን ኣማ ታይፓ ናብ መጨረሻ እዚኣ ኢንስታል ንገብራ ማለት እዩ። ዳብል ክሊክ ንገብራ። ዳብል ክሊክ ምስ ገበርናየን ናይ ኢንስታሌሽን እንትን የምፀልና ኣለ። ኔክስት ንብሎ። ካብ ኣክሰፕት ጌርና ኔክስት ኔክስት እናበልና ንፅዕና ማለት እዩ። ኖርማል ኣፕሊኬሽን ማለት እዩ። ምስ ፀዓንናያ ሕጂ ወዲኣ ኣላ ማለት እዩ። ሕዚ ኢንስታል ጌርና ኣለና። ሕዚ ክንጥቀም ንኽእል ኢና። ግን ሕዚ ንጥቀም ንኽእል ቅድሚ ሕዚ ዘይፅዒናዮ ድሕሪ ነርና እና ንመጀመርያ ግዜ ተኮይኑ ክሳብ 30 መዓልቲ ብናፃ ክጥቀመና ይኽእል እዩ ሕዚ እውን ማለት እዩ። ግን ክራክ ኣይኮነን፣ ድሕሪ 30 መዓልቲ ክጥየቐና እዩ። ፅዒናዮ ነርና ድማ ኣየጥቅመናን፣ በቃ 30 መዓልቲ ስለ ዝቆፀረ ኣየጥቅመናን እዩ ማለት እዩ። ስለዚ ክራክ ክንገብር ኢና ካብ ሕጂ። ኣብዚ IDM has successfully integrated with Mozilla into Mozilla Firefox ዝብል ሕዚ ኢንተግሬት ኮይኑ ማለት እዩ። ናብቲ ሞዚላ እኒሄን ናብኡ ኢንተግሬት ስለ ዝኾነ እዩ። ድሕር ሞዚላ ኢንተግሬት ዘይኮይኑ ከዓ ናብ ውሽጢ ኣቲና ኢንተግሬት ንገብሮ ኢና። መጨረሻ ከርእየኩም እየ ከመይ ጌርና ኢንተርኔት ከም ንገብሮ፣ ድሕር ኢንተግሬት ከም ንገብሮ ማለት እዩ። ሕዚ ግን ኢንተግሬት ኮይኑ የለ ንኣይ። እሺ፣ ምስ ዘለና ብራውዘር ኣውቶማቲካሊ ኢንተግሬት ገብር እዩ። ሞዚላ ድዩ ኣለና፣ ፋየርፎክስ ድዩ ኣለና፣ ሞዚላ ፋየርፎክስ ድዩ ኣለና፣ ክሮም ድዩ ኣለና፣ ምስ ሓዲኡ ኢንተግሬት ገብር እዩ። ምስ ዘለና ክልቲኡ ተሃሊና ምስ ክልቲኡ ኣውቶማቲካሊ ኢንተግሬት ይገብረልና እዩ። እዚ ጌርና ከዓ ኣብ ውሽጢ ኣቲና ሴቲንግ ኣላ፣ ኤክስቴንሽን ኢልና ኢንተርኔት ዳውንሎድ ማናጀር ኢልና ሰርች ጌርና ኢናብል ክንገብራ ንኽእል ኢና። ስለዚ ስለዚ እዚኣ ኣነ ዳብል ክሊክ ገብራ ከለኹ ስሪያል እንታይ ሽሙ ስሪያል ኣምፂኡ የለ ማለት እዩ። ኢሜይል፣ ላስት ኔም፣ ፈርስት ኔም፣ ስሪያል ናምበር ኢልኒ። እዚ ቅድሚ ሕዚ ፅዒነ ስለ ዝነበርኩ 30 መዓልቲ ተጠቂመሉ ስለ ዝኾንኩ ሕዚ ክራክ ክገብሮ ደለየ። ካብ ሕጂ እንድሓር ኣይጥቀመንን ክራክ ተዘይገይረዮ። ስለዚ ክራክ ንምግባር እዚኣ ገርፋ እሞ መጀመርያ ኣብዚ ታሕቲ ኣብዚ ናይ ኣይኮናት ዘለዎ ማለት እዩ። እንትን ኣብዚ ናይ ኣይኮን ዘለዎ እዛ IDM እንትን ንገብራ፣ ክሊር ንገብራ፣ ኤግዚት ንገብራ። ካብኡ እሞ ራይት ክሊክ ጌርና ኤግዚት ምስ በልናያ ሬጅስትሬሽን ኪ ዝብል እኒሄ፣ REG ኪ ኣብኣ ንኣቱ እሞ ኮምፒውተርና 32 ቢት ድዩ 64 ቢት ዝብል ንርኢ መጀመርያ። መብዛሕትኡ ሰብ እኳ 64 ቢት ስለ ዝጥቀም 64 ቢት ክኸፍት እየ። ናተይ እውን 64 ቢት ስለ ዝኾነ ከከም ናይ ኦፕሬቲንግ ሲስተምኩም ቢት ማለት እዩ፣ ክንደይ ቢት ምዃኑ ማለት እዩ። እሱ ከዓ ኣብኡ ትርእይዎ፣ ኣብ ማኔጅ ጌርኩም ኣብ ማይ ኮምፒውተርኩም ሲስተም ፕሮፐርቲ ኣቲኹም ማለት እዩ። ሕዚ እዚኣ ዳብል ክሊክ ገይረ እንትን ገብራ ሬጅስትሪ ፓሽ ነገር እያ። ቀፂለ ንሳ ወዲአ ኣለኹ። ይምለስ እሞ ናብዛ ክራክ ትብል እኒኣ ሶፍት፣ ኣብዛ ታሽሙ፣ ኣብዛ ፎልደር ማለት እዩ። እዛ ሶፍትዌር እዚኣ ዳውንሎድ ትገብርዋ ኢኹም ኢለኩም እየ። መጀመርያ ኣብ ውሽጢ ኣለዋ እዩ እዚኣት ክራክ ትብል ትኣትዉ። ኣብዚ እኒኣ ሓንቲ IDM ትብል እኒኣ። እዚኣ እንታይ ንገብራ? ከመይ ይመስለኩም? እዚኣ ንእሽተይ የተወሰነ ዲቴይል ክነግረኩም ማለት እዩ። ናይዛ ሶፍትዌር ኣሰራርሓ። እዛ ሶፍትዌር መጀመርያ ፀዓናያ ኖርማል እያ። ካብዛ ኖርማል ዝፀዓናያ ናይቶም IDM ካምፓኒ ናይ ፔይመንት ሜትድ ኣለዋ ኣብኡ። ሰሪያል ጥይቕ ማለት፣ ሰሪያል ማለት ሰሪያል ካብ ንሶም ዝህቡኻ ካብቲ ናቶም ካምፓኒ ትገዝኦ እሞ ናብዚ ተእትዎ ይሰርሐልካ ማለት እዩ። ኣብዚ ኮድ ውሽጢ ምስቲ ሰሪያል ማች ዝገብር ነገር ኣብ ውሽጢ ኣለዎ ማለት፣ ቸክ ዝገብር ምስ ናቶም፣ ኣብ ናቶም ምስ ዘለ ማለት እዩ። ስለዚ እቲ ሰሪያል ተይተጠቐምካ ክትጥቀም ኣይትኽእልን ማለት እዩ። ግን ሕዚ እንታይ ኢና ንገብር ኣለና? እዛ IDM ኣብዚ ክራክ ዝኾነ እዚኣ ማለት፣ ክራክ ማለት ዝኾነ ሪቨርስ ኢንጂነሪንግ ዝሰርሑ እቲ ኮድ ኣውፂኦም እቲ ናይ ፔይመንት ወይ ድማ ናይ ሰሪያል ጥይቕ ነገር ዲስኣብል ገይሮም ወይ ኣጥፊኦም፣ ንሱ የጥፍእዎ እሞ እንደገና እዛ IDM ትብል እኒሃ እዚኣ ከምቶም ካምፓኒ ናይ IDM ዝሰርሕዋ ከምኣ ገይሮም እዚኣ ዝሰርሕዋ እሞ እዚኣ ሪፕሌስ ንገብራ ኣብታ ውሽጢ ኣቲና ማለት እዩ። ስለዚ እታ ናይ ፔይመንት ሜትድ ተጥይቓና ዘላ ጠፊኣ ኣላ ማለት እዩ። ስለዚ ሪቨርስ ኢንጂነሪንግ ይበሃል እዚ። ዝተሰርሐ ኮድ መሊስካ ሰሪሕካ ዘድልየካ ኣውፂእካ ማለት ናብ ናይ ባዕልኻ ከስተማይዝ ምግባር ማለት እዩ። ስለዚ እዚኣ ኮፒ ንገብራ። ኮፒ ንገብራ እሞ ኣበይና ፔስት ንገብራ? ተለሊና ብማይ ኮምፒውተር ኣቲና ሎካል ዲስክ C፣ ኣብ C ፕሮግራም ፋይልስ ኢንተርኔት ዳውንሎድ ማናጀር ዝብል ኣለ ኣብኡ ንኣቱ። ወይ ከዓ ኣነ ኣብዚኣ ግን እንታይ ገይሮምና ኣለዉ? እዚኣ ኮፒ ገይርና 64 ቢት ተኾይና ኣብታ ናይ 64 ቢት ትብል ናይ ኮምፒውተርና ንሳ ዳብል ክሊክ ክንገብራ ከለና ሾርት ከት እያ ናብታ IDM ዘለዋ ቦታ እያ ትወስደና። 32 ቢት ተኾይና ኮምፒውተርና ድማ ታሕተይቲ እኒኣ 32 ቢት ትብል እኒኣ። ዳብል ክሊክ ክንገብራ ከለና ናብታ ናይ 32 ቢት ኮምፒውተርና ተኾይና ማለት እዩ፣ ናብታ ውሽጣ ዘላ ሾርት ከት ዳይሬክትሊ ትኣትወና ኣላ ማለት እዩ። ስለዚ ኮፒ ገይርና ውሽጣ ኣቲና ፔስት ንገብራ ማለት እዩ። ስለዚ 64 ናተይ ኣብኣ ኣቱ ኣብ ውሽጢ ኣብዚ ኣትየ ኣለኹ። ኣብዚ ርእይዋ ኣብቲ ውሽጢ IDM ትብል እኒኣ። ከምታ ሕዚ ኮፒ ገይራ ዝመፃኹ ኣብዚኣ ውሽጢ እውን እኒኣ። እዚ ንዓ ኣብዚኣ ፔስት ክንገብራ ከለና ኣላ እያ ክብለና ይረኣዩ። ንኣብነት ሕዚ ፔስት በልኩ ኢለ እያ። ኣለ ይብለና ኣለ። ኮፒ ኤንድ ሪፕሌስ ይብለና ኣለ። ኮፒ መጀመርያ ወይ ዶንት ኮፒ ምናምን ዝብልኒ እታ መጀመርያ እኒሃ ኮፒ ኤንድ ሪፕሌስ ይብላ ማለት እዩ። እዚ ኮንቲኒው። ስለዚ ሪፕሌስ ገይረ ኣለኹ። ስለዚ እታ ናይ ፔይመንት ትጥይቐኒ ዝነበረት መካኒዝም ናይቶም IDM መጀመርያ ዝፀዓንኩ ናይታ ኦፊሻል ናይቲ ዌብሳይቶም ማለት እዩ። ክራክ ገይረ ኣለኹ ማለት ብሓዱሽ ማለት እዩ። ስለዚ ክራክ ኮይና ኣላ። እዚኣ ዳብል ክሊክ ገብራ ኣለኹ። ሕዚ ዳይሬክት ከፊታትለይ ዳውንሎድ ክትገብር ትኽእል እያ ማለት እዩ። ኣብዚ ክንርኢ ከለና እቲ ሬጅስትሬሽኑ ኢንኣክቲቭ ኮይኑ ኣሎ ማለት እዩ። ኣይጥይቕናን ድሕሪ ማለት እዩ። ኣፕዴት እዚኣ ግን ኣብዚኣ ሕዚ ኣፕዴት ተገይራ እያ። ኣብዚኣ ኣፕዴት ትብል ኣፕዴት ተገይራ እያ። በቃ ኖርማል ከዓ ነቲ ሰሪያል ጥይቐኒ ማለት እዩ። ስለዚ ኣፕዴት ክንገብሮ ከለና ካብቲ ናይቶም ካምፓኒ IDM ዘለ ናሃቶም ምስኡ ፒንግ ገይሩ ዘለ ሞዲፋይድ ተግባር ተመሓየሸ ነገር ተሃልዩ ምስታ ላተስት ዘላ እዩ ኣፕዴት ዝገብረልና። ስለዚ እዚ ኣምፂና ፔስት ዝበልናዮ ነገር ኣይሰርሐልናን ማለት እዩ። ማለት ኣፕዴት ይገብረሉ ናብቲ ዝነብሮ ማለት ናብቲ ናይቶም ኦፊሻል ዌብሳይቶም ዘለ ተመሳሳሊ ኣፕሊኬሽን ማለት እዩ። ስለዚ ምንም በቃ ድሕሪ ሕጂ ኣፕዴት ከይንገብር፣ ኣፕዴት ተገርናያ እዛ ክራክ ዝገበርናያ እንደገና ደሞ ክራክ ክንገብራ ኢና ማለት እዩ። ስለዚ ከምዚኣ ተወዲኣ ኣላ ማለት እዩ። ድሕሪ ሕጂ ቪድዮ ከፊትና ካብ ብራውዘርና ኣብ ላዕሊ ትመፀልና ማለት እዩ። ኣብ ላዕሊ ትመፀልና ዳውንሎድ ንገብር ማለት እዩ። ኣፕሊኬሽን ኮነ ካልኦት ሶፍትዌራት፣ PDFኣት፣ ኤኒቲንግ ዳውንሎድ ዝግበር ነገር ዳውንሎድ ትገብረልና ማለት እዩ። ስለዚ እዚኣ ንማንም ኮምፒውተር ተጠቃሚ ሰብ ብጣዕሚ ኣድላይ ነገር እያ። ኣነ ኮምፒውተረይ ፎርማት ወይ ዝኾነ ነገር ተገይረ መጀመርያ ዝፅዕኖ ሶፍትዌር IDM እዩ እና ኣቫስት ሶፍትዌር ማለት፣ ኣቫስት ኣንቲቫይረስ ማለት እዩ። እዚኦም ኣገዳሲ እዮም። እዚኣ ዳውንሎድ ገብረላ። ንኣብነት ሶፍትዌራት፣ ሓደሽቲ ሶፍትዌራት ከውርድ ተኾይነ ብዙሕ ስለ ዘውርዶ እዚኣ መጀመርያ ዝሰርሓ ስራሕ እያ። እና ኩልኹም ሶፍትዌር መብዛሕትኡ ሰብ እኳ ይፈልጦ ኢለ ሓስብ እየ። ምስ ቴክኖሎጂ፣ ምስ ኮምፒውተር ፖፑላር ዝኾነ ሰብ ይፈልጦ እዩ። እዚ ክንዲ ዝኣክል ዝኸብድ ነገር ኣይኮነን፣ ግን እንተትጥቀምሉ ሪኮመንድ ይገብረኩም። ቴንክ ዩ። ላይክ፣ ሼር፣ ሳብስክራይብ ግበሩልና። ነመስግን። ቻው ቻው፣ ባይ ባይ።